ሰላም ለዝክረ ስምኪ ዘመንክር ጣዕሙ መዝሙር 131 ብትሕትና ኣብ እግዚአብሔር ምእማን ኦ እግዚአብሔር ትዕቢት ሓዲገ ኣለኹ ትምክሕቲ እውን ገዲፈየ ኣለኹ ብዛዕባ ዓብይን ከስተውዕሎ ዘይክእልን ነገርን ምግዳስ ገዲፈየ ኣለኹ እኳ ደኣ ተሓጒሰ ኣለኹ ሰላም እውን ረኺበ ኣለኹ ከምቲ ኣብ ሕቑፋ ኣዲኡ ሃዲኡ ዝድቅስ ህፃን ከምኡ ነፍሰይ ኣብ ውሽጠይ ሃዲኣ ኣላ ኦ እስራኤል ካብ ሕጂ ንዘለዓለም ብእግዚአብሔር ተስፋ ግበር አሜን። ሰላም ለዝክረ ስምኪ ዘመንክር ጣዕሙ